ኣበየናይ እዋን ኢኻ ደሪፍካያ? ኣብ 91 መጀመርያ ናጽነት ማለት እዩ። ሽዑ መርሓባ ናጽነት ትብል ደርፊ ነይራትኒ። እስኪ ስምዓና፣ ተዘከርናያ። ከመይ እያ ነይራ? ነማለስ እያ ሕጂ። ዋላ ግጥማ? ኣታ ሙዚቀኛት ገለ ይትሕግዙና እንዲዮም፣ እታ ኢንትሮዳክሽን ማለት። ላላላላ ኣይኮነትን። በዚሑካ ደርፍታት በዚሑ ማለት እዩ። ረሲዐያ ግን። ግን ክትርስዓ ዘይነበረካ እያ እዚኣ። ኣብዚኣ ድሂበ ኣብዛ ካልኣይቲ ረኺባ። መርሓባ ናጽነት ገዛይ መርሓባ፣ ኣቲኺ ዓዲ ኣውጺኺ ጸበባ። ቴንክ ዩ ኣሮን። ሕራይ፣ ሕጂ ንስኻ ኣብ ሽወደን ዲኻ ትቕመጥ ሓቀይ? እወ፣ ኣብ ሽወደን እየ ዝቕመጥ። ኣብ ሽወደን ኮንካ ንናጽነት ርኢኻያ። እስኪ እቲ ሽዕኡ ዝነበረካ ስምዒት ግለጾ። መቸም እቲ ሓቂ ዘረባ ከም ዝኾነ ሰብ ናጽነት ዘይተርፍ ምዃኑ ርግጽ እንድዩ ነይሩ። ግን ሽዑ ከምቲ ቅልጥፍ ኢሉ ዝመጽእ ግን ንዝኾነ ሰብ እውን ሃንደበት ኮይኑ እዩ። ምኽንያቱ እቲ ናይ ኲናት ሕጊ እንድዩ። ምድፋእ ክመጽእ ክእል፣ ገለ ክመጽእ ክእል፣ ኩሉ ግዜ ኣሎ፣ ዋላ ንእሽተይ ትኹን ሲ፣ ታሽም ግን ከም ብሓድሽ ከም ተፈጠርካ ንሓድሽ ህይወት ክበሃል ይከኣል። ናይ ሽዑ ዝነበረ ስምዒት ሓደ እቲ ሓጎስ ምስ ሃገር እውን ርክብ ኣይነበረን፣ ኮሚኒኬሽን ኣይነበረን፣ ቴሌፎን ኣይነበረን። ብማዕከናት ዜና ናይ ዓለም እዩ ንምእማኑ ከማን ከቢድ ምስ ገበሮ ስታት እዩ። ደዊልካ ኣስመራስ ናይ ብሓቂ ድዩ ተጋዳላይ ኣስመራ ኣትዩ ኢልካ ከተረጋግጾ ዘይከኣል እዩ ነይሩ እቲ ኩነታት። ሕጂ ኣብ ውሽጥና እቲ ሓጎስ በርቲዑስ ናብ ሕማም ኣድሂቡልና። በቃ ለይቲ ምስ መዓልቲ ሓደ ከም ናይ ኤርትራውያን ነይሩ ኣብ ስቶክሆልም፣ ሽዑ ኣነ ስቶክሆልም ነይረ ዝከረኒ። ኣብኡ ኢና ንሓድር ንቕኒ ክብለካ ክእል እየ፣ ጥራይ ንኽንድቅስ ኢና ገዛና ንኸይድ ነርና። ኣብቲ እዋን እቲ ኸኣ እታ ደርፊ ሰሪሐያ ማለት እዩ። ሽዑ ድሕሪ ቦሎኛ፣ ካብ ቦሎኛ ምስ ተመለስና እታ ናይ መጨረሻ ማለት እዩ። ኣብ ከመይ ሃዋህው ሕጂ ደሪስካያ? እቲ ሓጎስ ዝጎስዖ ዜማ፣ ዝጎስዖ ትሕዝቶ ምዃኑ ርዱእ እዩ። ትዝክራ ሕጂ እታ ግጥሚ ምስ ዜማኣ ክትደርሰላ ዘምሰኻ ወይ ዝወዓልካ? እወ፣ ማለት ኣብ ማዕከናት ዜና ምስ ሰማዕና፣ ኣስመራ ተጋዳላይ ኣትዩ፣ ናጽነት ኤርትራ ተጨቢጡ ብግብሪ ምስ ሰማዕካ፣ ሽዑ ምፍልሳፍ እውን ኣየድልየካን እዩ። እቲ ኦልሬዲ እቲ ፋክትስ ኣብ ባይታ ስለ ዘሎ፣ ከምዚ ተመራሚርካ ትገጥሞ ግጥሚ እውን ኣይኮነን። ኦልሬዲ እቲ ስምዒታትካ ብህጹጽ ኣብ ጽሑፍ ተተርጒሙ ኣብ ወረቐት ንክትሪኦ ተዘይኮይኑ፣ እቲ ትሕዝቶ፣ እቲ ኩነታት ባዕሉ ፈጢርዎ ስለ ዝነበረ፣ ኣነ ከምዚ ኣጸጋሚ ነይሩ ኣይብሎን እየ እቲ እዋን እቲ ንምጽሓፍ ነቲ ስራሕ ማለት እዩ። ከም ድምጻዊ ንነዊሕ ዝሰራሕካሉ ድዩ ነይሩ ወይ ሽዑ ዝመጸ ተበግሶ እዩ ነይሩ? ማለት ሲ፣ እቲ ስራሕ ነዊሕ ዓመት ተዘይኮነስ፣ ንቑሩብ እዋናት ኣብቲ ኣርት ነይረ እንድየ። ካሴት እውን ክገብር ቀራረብ ስለ ዝነበርኩ፣ መጨረሻ እዚ ኩነታት ናብ ጽቡቕ ምስ ተቐየረ ከኣኒ፣ እዚኣ ሓንቲ እታ ዝበለጸት ከተመላኽዓ ዝኸኣለት ነታ ኣልቡም ኮይና ኣቕሪበያ ማለት እምበር፣ ኦልሬዲ ኣብ ስራሕ ሲ ነይረ እየ ጸኒሐ ማለት እዩ። እዚኣ ግን ኣጉሊሓቶ ማለት እዩ። እወ፣ ነታ ካሴት ማዕርግ ሂባታ ማለት እዩ። እወ። እወ። ድሕሪኡ ትቕጽል ኣለኻ ዶ ሕጂ? እወ፣ ግድን፣ ግን እቲ ግዜ እውን ምስቲ ሓላፍነት ዘለካ ናይ ቤተሰብ ድዩ፣ ናይ ገለ ድዩ፣ ኦፍ ኮርስ፣ ምስ ከምቲ ናይ ቀደም ብዙሕ ግዜ ካብቲ ዘለኒ ክፋል ናይ ግዜ ብዙሕ ግዜ ይህቦ ኣይብለካን እየ። ግን ኣርት እንድሕር ኣብኡ ኮንካ ንዑ ኢልካ እንድሕር ተፈጢርካ ክትገድፎ ኣይትኽእልን ኢኻ። ስለዚ ኣብኡ ኣለኹ፣ ግን እቲ ከም ዝበልኩኻ እቲ ግዜ ቁሩብ ሚዛናዊ ግዜ ይህቦ ኣለኹ ሕጂ ማለት እዩ። ኣነ ብዙሕ ግዜ ማለት መዓስ እኳ ክብለካ ተዘይከኣልኩ፣ ብተደጋጋሚ ክትመላለስ እየ ዝርእየካ ናብ ኣስመራ። ሕጂ ከመይ እዩ እቲ ምትእስሳርካ ምስ ሃገርካ? ሓደ እቲ ሃገረይ እዩ። ኣነ ኤርትራዊ እየ፣ ኤርትራ ከዓ ዓደይ እያ። እዚ ዋላ ሓንቲ ፍሉጥ ነገር እዩ። እዚ ንዓድኻ ምፍታው ከዓ ባህርያዊ እዩ። ካብ ሰብ ትመሃሮ ነገር ኣይኮነን፣ ምሳኻ ዝፍጠር እዩ። ምክንያቱ ሃገር ማለት ገዛኻ፣ ቤትካ ማለት እዩ፣ ክብረትካ ማለት እዩ። ሕጂ ኣብ ገዛ ክራይ ምቕማጥ ዶ ይሓይሽ ዋላስ ኣብ ናትካ ትውንኖ ገዛ? እዚ ርዱእ ነገር እንድዩ። ሕጂ ዓድና ኣይኮነን እቲ ንሕና ንነብሮ ዘለና ዓዲ። ዓድና ስለ ዘይኮነ ከዓ ደቂ ዓዲ፣ እቶም ደቂ ዓዲ ከም ደቂ ዓዲ ኣይርእዩናን እዮም። ካብኡ ዝኸፍእ ነገር ከዓ የለን። ዓቕምታት ሃልዩ ዋላ ወርሓዊ ክትመጽእ፣ ዓመታዊ ክትመጽእ እውን ዝጽላእ ኣይኮነን። ምኽንያቱ ንሓንጎልካ ይሕደስ፣ ምስ ሃገርካ ዘሎ ምትእስሳር ይድልድል ወይ ይረጉድ። ንስኻ እውን ኣብዚ መጺእካ እተን ተሕልፈን ግዜ ኮሪዕካ ስለ ትኸይድ፣ ነቲ ተሕልፎ ጸልማት ዓመት ቁሩብ ሓገዝ ዝኾነካ ማለት እዩ። ስለዚ ሰኒቕካ ኢኻ ትኸይድ ማለት እዩ። እወ፣ ኣብዚ ሓይሊ ሒዝካ እዩ። ጽቡቕ። ሓዳር ኣለካ ዶ? ቆልዑ ወሊድካ ዶ? እወ፣ ኣነ በዓል ሓዳር፣ በዓል ክልተ ቆልዑ፣ ክልተ ወዳት ኣለውኒ። ዓቢ ወደይ ሕጂ 18 ቀሪቡ ኣሎ፣ ኣሳኒ ይበሃል። እቲ መናእሱ ከኣ 14 ገብር ሕጂ ራእይ ይበሃል ማለት እዩ። ራእይ? ራእይ። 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 ካብ ምንታይ ተበጊስካ? መቸም እታ ኣብዚ ዝጸንሐት ቆልዓ፣ ልባም ቆልዓ ኩሉ ወዲኣታ እያ ዘረባ ዓንተወይ። ተስፋን ራእይን እዩ ንወዲ ሰብ ዘነባብሮ። እንድሕር ራእይ ዘይብልካ፣ ናበይ ከም ትበጽሕ እንድሕር ዘይትፈልጥ ኮይንካ፣ መንገድኻ እውን ኣይትፈልጥን ኢኻ ማለት እዩ። ስለዚ ኣይትዓብን ኢኻ፣ ኣይትምዕብልን ኢኻ። ስለዚ ራእይ ምስቲ እዛ ሓፍትና ክትገልጾ ዝጸንሐት ወይ ጓልና፣ ራእይ እውን ኣገዳሲ ነገር እዩ። ራእይ ዘለዎ ሰብ ከኣኒ ንዕላምኡ ሓስብ፣ ዘድልዮ ሓይሊ ከኣ ገይሩ ከኣ ሰሪሑ ኣብ እቲ ዕላምኡ ክበጽሕ ይኽእል ማለት እዩ። መቸም ርዱእ እንድዩ፣ ቆልዑ ምዕባይ ኣብ ወጻኢ ከቢድ እዩ። ሕጂ ኣብ ምህናጽ ናይዞም ቆልዑ ኣለካ ዶ ግዜ? ብኸመይ ከ ትሃንጾም? እወ፣ ሕጂ ኣነ ካብቲ ዓበይቲ ክሳራታት ናይ ስደት ዝብሎ እንታይ እዩ፣ ወሊድካ ከም ደይወለድካ ትኾነሉ ዓበይቲ ሓደገኛ ተኽእሎታት ኣሎ። እቲ ዝዓበየ ክሳራ ወዲ ሰብ ዝኸስሮ ከኣኒ ውላዱ እንድሕር ዘይተዓዊቱ እታ ዝኸፍአት ክሳራ እያ። ምኽንያቱ ክትደግማ ኣይትኽእልን ኢኻ። ናይ ገንዘብ ክሳራ ምናልባት ተቓሊስካ ክትትክኦ ትኽእል ትኸውን። ሕጂ እዚ ብኸመይ ኢኻ ትሃንጾም? ሓደ ብመንነት እዩ፣ ካልእ ዋላ ሓንቲ ዳሽም የለን። መንነቶም ክፈልጡ፣ በቲ ናትካ ዝዓበኻዮ ባህሊ ማለት ክፉእ ነገር ነይሩ እንድዩ፣ ከክፉእ ልጊስካ በቲ ጸጽቡቑ ክትሃንጾም፣ ሃገሮም ኤርትራውያን ምዃኖም ክፈልጡ፣ ውዒሉ ሓዲሩ ከኣኒ ዓድና ኣብዚ ምዃኑ እምበር ንስኹም ደይ ምዃኑ ክትፈልጡ ብዙሕ ቃልሲ ግን ቀሊል ከኣ ኣይኮነን። ምኽንያቱ ሕጂ እዚ ናይ ግዜ ሕቶ እዩ። ክንደይ ሰዓታት ምስኦም ተጥፍእ? ሕጂ ቆልዑ እንድሕር ኣለውካ ከኣ ክንደይ ሰዓታት ከኣ ክትሰርሕ ኣለካ ከኣ ኣሎ። ሕጂ እዚ ኩሉ ተደማሚሩ ነቲ ክትገብሮ ዝግብኣካ ንዓቶም ኣብ ምህናጾም ቃልሲ ኣዝዩ ሓያል እዩ ዝገብሮ ማለት እዩ። ስለዚ ኣነ ከም ዝኾነ ወላዲ ብዝተኻእለ መጠን ቋንቋኦም ክማሩ፣ ብትግርኛ ዝዛረቦም፣ ባህሎም ይነግሮም፣ ዓዶም፣ ፍቕሪ ሃገር ይምህሮም፣ ኤርትራውነት ሓያል ተሪር ምዃኑ ነግሮም፣ ክምክሑ ከም ዘለዎም ከኣ፣ ክምክሑ ከም ዘለዎም ብኤርትራውነት ከኣኒ መዓልታዊ እየ ዝዛረቦም፣ ኣብ ትምህርቶም፣ ኣብ ገለ ኩሉ ግዜ ዓው ኢሎም ንሕና ኤርትራውያን ኢና ክብሉ ከም ዘለዎም ከኣ ምህሮም። ኣምላኽ ኣሳልጦ ሃበና። ከመይ መልሲ ተግባር ኣሎ? ኣብ ክንደይ ዓመት እዮም ዘለዉ ሕጂ? ሕጂ እቲ ዓብዪ 18 ክገብር እዩ፣ እቲ ሓደ ከኣ 14 ክገብር እዩ ማለት እዩ። ሕጂ እቲ ዕድመ እውን ተኣፋፊ ዕድመ እዩ፣ ናይ ባህሪ ሕቶ ተመጺኻ ማለት እዩ። ግን ደሓን እዮም፣ ክሳብ ሕጂ ቅርበት ዘለና፣ ጥቡቕ ዝምድናታት ስለ ዘለና፣ ደሓር ኩሉ ግዜ ወላድን ውሉድን ከኣ ምሕዝነት ዘለዎ ዓይነት ሜላ ተጠቒምካ ተዘይኮይኑ፣ ብጎነጽ ብሓይሊ ክትረዳዳእ እውን ኣይትኽእልን። ሕጂ ዝያዳ እቲ ምሕዝነት ዘለካ እዩ። ምስጋብ ሕጂ ሶፋር ደሓን ኣለዉ፣ ኣምላኽ መላእ እዩ።